إذا أبيدكم زلا تليفون إتي أقعد كاست والعوة مجري إتي تدقوا ساعات كمون كالي ناخذكم زاتو نجر هيوتكم كاس بغاس يقتلوهم زلوا تفلتوا له معالتاوي خندي زاكل ساعات تدقسوا شو ما أنت ساعات زاكل دقيسكم كتلا على خلقكم سمعت دخان يسمعكم له أبصرحكم ويبتمرتكم كتدهوا لهم يتسقم لكم له تتسقم شو ما أنت ساعات مدقاسكم زي هنا قلبي مدقاسكم تقولوا أنا أشتري المدات ግን ድማ ንጥዕና ኣዝዮም ጎዳእቲ ዝኾኑ ልምድታት እዮም ኣብ ናይ ሎሚ መደብና ብWHO ጽንዓት መሰረት ቅድሚ ድቃስ ክንገብሮም ዘይብልና 4 ኣዝዮም ጎዳእቲ ልምድታት ክንርኢ ኢና እዞም ጎዳእቲ ልምድታት እዚኦም ንድቃስናን ንእምሮናን ክብደት ንምውሳኽን ንልብናን ብሓፈሻ ድማ ንኹሉ ኣካላት ሰውነትና ከመይ ከም ዝጎድእዎ ክንርኢ ኢና ክሳብ መወዳእታ ምሳና ጽንሑ ምክንያቱ ኣብ መወዳእታ ነዞም ጎዳእቲ ልምድታት ከመይ ከም ትገድፍዎምን ብኻልኦት ጠቐምቲ ልምድታት ድማ ከመይ ከም ትትክእዎም ስለ ንገልጽ እምበር እቲ ቀዳማይ ጎዳእ ልምዲ ኣብ ድቃስ ቴሌፎን ኮምፒውተር ታብሌትን ቴሌቪዥንን ንነዊሕ ሰዓታት ምጥቃም እዚ ልምዲ እዚ ኣብዚ ሰዓት ከም ቀሊልን ኖርማልን ጌርካ ይዝውሰድ መብዛሕትኤና ቅድሚ ምድቃስና ዘሎ ሓደ ሰዓት ኢሉ እውን ኣብ ዓራት ደይና ሶሻል ሚድያ ነዘውትር ኢና ፊልም ንርኢ ቻት ንገብር ከምኡ እውን ዜና ንንብብ ኢና ግን እዚ ንጥዕናና ክሳብ ክንደይ ከም ዝጎድእ ንፈልጥ ዲና ናይዚ ልምዲ እዚ ቀንዲ ፀገም እቲ ካብ ስክሪን ዝወፅእ ሰማያዊ ብርሃን ወይ ድማ ብሉ ላይት እዩ እዚ ሰማያዊ ብርሃን እዚ ንሓንጎልና ሕሶት ይነግሩ ማለት እውን ገና ቀትሪ ዘሎ ሰዓት ድቃስ ይበጽሐን ይብሎ ከመይ ገይሩ ንዝብል ድማ ኣብ ሓንጎልና ፒናል እትበሃል ጽካ ኣላ እዛ ጽክ እዚ ድማ ሜላቶኒን ዝበሃል ናይ ድቃስ ሆርሞን ተመንጪ ምሸት እዚ ጽክ እዚ ብዙሕ ሜላቶኒን ትፈጥር ሞ ድቃስ ንክመጸና ትገብር እምበር እዚ ካብ ስክሪን ዝወጽእ ሰማያዊ ብርሃን እዩ ናብ ዓይንና ምስኣተዎ ፒናል ጽኪ ሜላቶኒን ከይተመንጩ ዝገብር ጠንቅታት ናይ ሰማያዊ ብርሃን እዚ ድማ እኹልን ጽቡቕን ድቃስ ዘይምድቃስ ንጎ ክትንስእከለና ድማ ዝደኸመ ስምዒት ክስምዐና ይገብር ካልኣይ ድማ ንነዊሕ እዋን ኣብ ስክሪን ምጽናሕና እቲ ካብ ስክሪን ዝወጽእ ሰማያዊ ብርሃን ንዓይንና ንኽደክም ይገብር ብፍላይ ድማ እቲ ምስሊ ዝፍጠረሉ ክፋል ዓይንና ዝኾነ ረቲና ንክጥቃዕ ይገብር እቲ ሳልሳይ ድማ ምዝባዕ ናይ ሆርሞናት እዩ እዚ ተፈጥሮኣዊ ዝበሃል ናይ ድቃስ ሆርሞን ስለ ዝዛባዕ ድማ ናይ ካልኦት ሆርሞናት ማለት እውን ናይ ጥሜት ጽጋብን ምንቃሕን ዝበሉ ሆርሞናት እውን ይዛብዑ እዚ ልምዲ እዚ ብዘላቂነት እንተቀፂሉ ድማ ንኸም ሕማም ሽኮር ሕማም ልቢ ምውሳኽ ክብደትን ከምኡውን ካልኦት ፀገማትን የቃልዐና እዩ ጽቡቕ ድቃስ ንክንድቅስ እንታይ ንግበር ምስ ትብሉ ድማ ዲጂታል ሳንሴት ፍጠሩ ማለት እውን ቅድሚ ብድቃስኩም ዘሎ ሓደ ሰዓት ኣቢሉ ንኩሎም ስክሪናት ኣወግዱ ኣብ ክንዲ ስክሪን ምርኣይ ካልኦት ልምድታት ተማዕብሉ ማለት እውን ምስ ቤተሰብ ምዕዳል መጽሓፍ ምንባብ ሜዲቴት ምግባርን ከምኡውን ካልኦት ጠቐምቲ ልምድታት ብምግባር ክንጥቀም ንኽእል ኢና ሕጂ ድማ እቲ ካልኣይ ኣዝዩ ጎዳኢ ምሸት እንገብሮ ክንርኢ ኢና ንሱ ድማ ሌት ዲነር ወይም ድማ ድራር ዶንጊና ምብላዕ እዩ ብፍላይ ድማ ልዑል መጠን ሽከር ካርቦሃይድሬትን ስብሕን ዘለዎም ምግብታት ኣብ ግዜ ድራር ምጋብ መብዛሕትኤና ድሕሪ ድራር ቁርብ ጥሜት ይስምዐና እሞ ናብ ፍሪጅ ንኸይድ ወይም ድማ ፊልም ክንርኢ ከለና ቾኮሌት ኣይስክሪም ዝኣመሰሉ ንበልዕ ኢና እዚ ልምዲ እዚ ግን ንጥዕናና ከመይ ዝበለ ጾር ወይም ድማ ሽኻም ከም ዝፈጥሮ ንፈልጥ ዶ ኣካላትና ኣብ ለይቲ ክዓርፍን ዝተፈላለዩ ነገራትን ክዕርዩ እዩ ተፈጢሩ ኣብ ድቃስ ማለት እውን ምግቢ እንተበሊዕና እቲ ክዕርፍ ዝግብኦ ኣካላትና ብፍላይ ድማ እቲ ዳይጀስቲቭ ሲስተም ናብ ስራሕ ንክኣትው ይገብር እዚ ድማ መስርሕ ጥዕናናን ኣካላትናን ይባላሹ ብፍላይ እቲ ንምገበ ድራር ሽኮር ዝበዝሖ እንተኮይኑ እንታይ ንኸውን መጀመርያ መጠን ኢንሱሊንና ይውስኽ ሽኮር ዝበዝሖ ምግቢ እንተበሊዕና ፓንክሪያስ ኢንሱሊን ዝበሃል ሆርሞን ብብዝሓት ክምንጩ ትገብር ሞ እዚ ኢንሱሊን እዚ ስርሑ እቲ ሽኮር ናብ ዋይታትን ኣካላትን ክኣትው ይገብር በዚ ድማ ኣካላትና ስብሒ ንከጠራቅሙ ይገብሮም እቲ ካልኣይ ፀገም ምሸት ምምጋብና ድማ ንዕቤት ዝሕግዙ ሆርሞናት ምዕጋት እዩ ኣብ ግዜ ድቃስ ኣካልና ግሮዝ ሆርሞን ዝበሃል ንምዕባይን ንምምዕረራይን ዝሕግዙ ሆርሞናት የምንጭ ኣብ ድቃስ ምብላዕ ድማ ሰውነትና ነዚ ሆርሞናት ከይምንጭ ይገብር እቲ ሳልሳይ ጉዳት ናይ ድቃስ ምምጋብ ድማ ስጋዊ ቃጸሎ እዩ ኣብ ድቃስ በሊዕና እንትንድቅስ እቲ ኣብ ከብድና ዘሎ ሃይድሮክሎሪክ አሲድ ናብ ጎረሮና ይድይው ሞ እዚ ቃጸሎን ንጥዕናዊ ዘይምምችቻውን ይፈጥር ነዞም ፀገማት ከምጽልና ድማ ድራርና ቅድሚ ድቃስ ዘሎ 4 ሰዓት ኣቢሉ ክንበልዕ ኣለና ከምኡ እውን እቲ ንበልዑ ድራር ቀሊልን ሽኮር ዘይብሉን ሓቃቃይን ክኸውን ኣለዎ እቲ ሳልሳይ ጎዳኢ ተባሂሉ ብWHO ዝገለጸ ድማ ኣብ ምሸት ካፊን ዘለዎ መስተታት ምውሳድ እዩ ቡን ሻሂ ኮካኮላን ሓይሊ ወሃብቲ መስተታትን ካፊን ዝበሃል መነቃቅሒ ንጥረ ነገር ዝሓዙ እዮም ካፊን ምስ እንወስድ ድማ ኣብ ሰውነትና ብዙሕ ሰዓታት ይጸንሕ ንኣብነት ቡን ወይ ሻሂ ምስ እንሰቲ እቲ ናይ ካፊን ጽልዋ ካብ 6 ክሳብ 8 ሰዓታት ክጸንሕ ይኽእል እዩ ስለዚ ምሸት 10 PM ቡን ዝሰተየ ሰብ ለይቲ 4 PM ክኸውን ከሎ ገና ፍርቂ ናይቲ ካፊን ኣብ ኣካላት ኣሎ ማለት እዩ ካፊን ከመይ ገይሩ ድቃስና የዛውዑ ትብሉ ትኾኑ ኢኹም
ኣብ ሓንጎልና ኣዶናሳይን ዝበሃል ቅመም ኣሎ። እዚ ቅመም እዚ ሙሉእ መዓልቲ እናተኣከበ እዩ ዝኸይድ። ብዙሕ እንተኮይኑ ድማ ናይ ድኻም ስምዒትን ክስምዐና ይገብር። ካፊን ግን እዚ ቅመም እዚ ስሩሑን ከይሰርሕ ይዓቅቶ። ካፊን ነዚ ቅመም እዚ ስሩሑን ከይሰርሕ ይቃወም። በዚ ምክንያት ድማ ሓንጎልና ሰዓት ድቃስ ኣይኮነን ኢሉ ይሓስብ። እቲ ካልኣይ ሳዕቤኑ ድማ ውቅዒት ልቢ ክትውስኽ ይገብር። ካፊን ንልብና ደም ብሓይሊ ንክትወቅዕ ይገብራ። ካሊእ ድማ ካፊን ንድርቀት ኣካላት እውን ይሳጥሐና እዩ። ነዞም ኩሎም ፀገማት መፍትሒ እንታይ እዩ ምስ ትብሉ ግን ካፊን እንወስደሉ ሰዓት መደብ ምግባር እዩ ዝኸውን። ድሕሪ ሰዓት ኣቢሉ ካፊን እንተዘይተወስዱ ይምረፅ። ካፊን እንወስደሉ ሰዓት ኣብ ኣጋንጎ ክኸውን ኣለዎ። ድሕሪ ሰዓት እንወስዶም መስተታት ካፊን ዘይብሎም እንተኮይኖም ንጥዕናና ብጣዕሚ ጠቃሚ እዩ። እቲ ራብዓይ ጎዳኢ ልምዲ ተባሂሉ ብWHO ዝተገለጸ ድማ ናይ ድቃስ መደብ ሰዓት ዘይምህላው እዩ። እዚ ማለት ሓደ መዓልቲ 9 ሰዓት ምድቃስ ካሊእ መዓልቲ ድማ ን5 ሰዓታት ምድቃስ ማለት። ብፍላይ ቀዳመ ሰናብቲ ናይ ዕረፍቲ መዓልታት ከም ምዃኑ መጠን ኣምሲኻ ምድቃስ ካብ ሶኒ ክሳብ ዓርቢ ዘሎ ድማ ኣጋጊዘ ምድቃስ ንጥዕናና ካሊእ ጎዳኢ ልምዲ እዩ። ኩሉ መዓልቲ ኣብ ተመሳሳሊ ግዜ ክንድቅስን ክንለዓልን እዩ ዘለና። እዚ ምዘይኸውን ግን ውሽጣዊ ስርዓት ኣካላትና ስለ ዝዛባዕ ንግሆ ንምትሳእ ንጽገም። ኣካላትና ናይ ምንቃሕ ስርዓቱ ስለ ዝዛባዕ ንግሆ ብድኻም ኢና ንለዓል። ለይቲ ኦፕቲማም ዝበሃል ድቃስ ስለ ዘይደቀስና ቀትሪ ድቃስ ይመፀና። ከምኡ እውን ስነ ልቦናዊ ፅልዋ ማለት እውን ከም ኩራን ጭንቀትን ዝኣመሰሉ ነገራት ንቃላዕ። ነዚ መፍትሒኡ እንታይ እዩ ምስ ንብል ድማ ቀጻልነት ዘለዎ ሰሌዳ ደቃቅሳ ምትግባር እዩ። ማለት እውን ቀዳመ ሰናብቲ ኣምሲኻ ምድቃስ ከምኡ እውን ካብ ሶኒ ክሳብ ዓርቢ ወይም ድማ ናይ ስራሕ ሰዓታት ኣጋጊዘ ምድቃስ ዘይኮነስ ብፕሮግራም ምድቃስን ምልዓልን እዩ ዝኸውን። ቅድሚ ምድቃስኩም ንድቃስ ዝምችው ነገራት ምግባር እውን ዝምከር እዩ። ንኣብነት መጽሓፍ ምንባብ፣ ብርሃን መደቀሲ ምቅናስ ከምኡውን ብውዑይ ማይ ገጽካ ምሕፃብን ካልኦትን ዝኣመሰሉ እዮም። እምበር ተኸታተልትና ብዛዕባ እቶም 4 ጎዳእቲ ልምድታት ናይ ለይቲ ብWHO ዝተገለጹ ዘዳለኽዎ መደብ እዚ እዩ ነይሩ። ብሓፂሩ ንምዝኽኻር ዝኣክል ቀዳማይ ቅድሚ ድቃስ ስክሪን ምርኣይ፣ ካልኣይ ኣጋድቃስ ከበድቲ ምግብታት ምብላዕ፣ ሳልሳይ ካፊን ዘለዎም መስተታት ኣብ ምሸት ምሳይ፣ ራብዓይ ድማ ናይ ድቃስ መደብ ዘይምህላው እዮም። እዞም ልምድታት እዚኦም ኣናእሽቶ ክመስሉ ናይኽእሉ እዮም፣ ግን ኣብ ነዊሕ እዋን ከበይድ ዝበሃል ናይ ጥዕና ፀገማት የምፅኡልና እዮም። እዛ ቪድዮ እንተፈቲኽምዋ ላይክ ግበርዋ ይኹም። ከምኡ እውን ንቻናልና ሓደሽቲ ዝኾንኩም ድማ እዚ ቻናል እዚ ብዛዕባ ጥዕና ዝምልከቱ ኣገደስቲ ኣጀንዳታት ዘልዕል ስለ ዝኾነ ሳብስክራይብ ግበሩ። እዚ ሓበሬታ ናብ ካሊእ ንክባፃሕ ምእንታን ድማ ሼር እውን ግበሩ። ኣብ መወዳእታ ካብ ዝገለጽዎም ጎዳእቲ ልምድታት ኣለኩም ዶ ወይም ድማ ክትገድፍዎ ትደልዩ ብሓፈሻ ጎዳኢ ልምዲ እንታልዩ ኣብ ኮሜንት ሴክሽን ሓሳብኩም ኣቕርቡለይ። ኣብ ዝቕፅል መደብና ብካሊእ ኣጀንዳ ክሳብ ንራኸብ ደሓን ቀኒ